ኣብ ትግራይ ካይድ ዝሕሰብ ዘሎ መረፃ ትግራይ ድልውቲ ክሳብ እትኸውን እቲ መረፃ ንክናዋሕ ውድብ ሳልሳይ ወያነ ትግራይ ፀዊዑ ትግራይ ኣብ ድኹም ወታደራውን ጊዜያዊ ምምሕዳር ክትፀንሕ ከም ዘይብላ ዝኣምን ዋላ እኳ እንተኾነ ቅድሚ እቲ ከይዲ መረፃ ክማልኡ ዝግቦም ጉዳያት ኣለው ኢሉ ሳልሳይ ወያነ ትግራይ ጊዜያዊ ምምሕዳር ትግራይ ብሳትፎ ኩሎም ሓይልታት ከም ብሓዱሽ ተዋቂሩ ንመረፃ ዘድልዩ ቅድመ ኩነት ከማልእ ይግባእ ክብል ድማ ኣቦ ወንበር እቲ ውድብ ኣይተ ክንፈ ሓዱሽ ገሊፆም እዮም። መረፃ ትግራይ ምክያድ ምስ ናይ ህወሓት ፍቃድ ከም ዘይተሓዝ ዝገለጹ ኣይተ ክንፈ ወሲኾም ድማ ብሚልዮናት ዝግመቱ ተመዛበልቲ ኣብ ውሽጢ ዓድን ወፃእን ተበቲኖም ብምህላዎም ነቲ መረፃ ዕንቅፋት ምዃኑ ኣብርዮም እዮም። ጸላኢ ምስ ዝብለኒ ህወሓት ኣይዘራረብን አብይ አሕመድ ቀዳማይ ሚኒስትር አብይ አሕመድ ጸላኢ ምስ ዝብለኒ ህወሓት ኣይዘራረብን ብምባል ምስ ፕሬዝደንት ታደሰ ወረደ ናብ አዲስ አበባ ንዘቕንዐ ልኡኽ አመራርሓ ህወሓት ኣይቅበልን ምዋሎም ተፈሊጡ። ፕሬዝደንት ታደሰ ወረደ ምስ ምክትሎም አማኑኤል አሰፋ፣ ሓላፊ ቢሮ ማይን ማዕድንን ተኽላይ ገብረ መድህንን ሓላፊት ቢሮ ፋይናንስ ዶክተር ምህረት በየነን ምስ ሰበስልጣን ፌደራል ንምዝራብ ናብ አዲስ አበባ ምምርሖም ዝፍለጥ እዩ። ሰለስቲኦም አመራርሓ ካብ መቐለ ዝተበገሱ እንትኾኑ ዶክተር ምህረት ግና ኣቐዲመን ኣብ አዲስ አበባ ከም ዝነበራን ኣብኡ ከም ዝተሓወስኦምን እዩ ዝረኸብናዮ ሓበሬታ ዘመልክት። ይኹን እምበር ቀዳማይ ሚኒስትር አብይ ምስ ህወሓት ኣይዘራረብን ምባሎም እዩ ተሰሚዑ ዘሎ። ይኹን እምበር ቀዳማይ ሚኒስትር አብይ ምስ ህወሓት ኣይዘራረብን ምባሎም እዩ ተሰሚዑ ዘሎ። ፕሬዝደንት ታደሰ ወረደ ምስ ክልቲኦም ኣባላት ካቢነ ናብ አዲስ አበባ እንተምርሑ ብምስሊ ዝወፀን ዝፍለጥን እኳ እንተኾነ ፈለማ ከም ምክንያት ዝቐረበ ግና እዚኦም ከም ዝመፁ ኣይፈለጥናን ዝብል እዩ። ይኹን እምበር አብይ አሕመድ ምስ ፕሬዝደንት ታደሰ ንዘተ ኣብ ዝተቐመጡሉ እቲ ሓቂ ኣውፅኦም እዮም። ጸላኢ ምስ ዝብለኒ ህወሓት ኣይዛተን ዝብል ሰለስቲኦም ኣመራርሓ ዋላ እኳ ኣባላት ህወሓት እንትኾኑ ኣባላት ካቢነ ጊዜያዊ ምምሕዳር ትግራይ ምዃኖም ዝፍለጥ እዩ። ኣብ ትግራይ ዳግም ኩናት ንኸይለዓል መራሕቲ ሃይማኖት ክሂዱ ለምኑ ብምባል ኣብ ፓርላማ ዝዛረቡ ዝነበሩ ኣብይ ንቃል ዓለሙን ንማሕበረሰብ ዓለም ንምድንጋርን እምበር ብልዝብ ሰላም ንምምፃእ ዝኾነ ዓይነት ድሌት ከም ዘይብሎም እዚ እኹል ኣብነት እዩ ዝብሉ ኣይተስኣኑን። ዝኾነ ኮይኑ አብይ አሕመድ ንጀነራል ታደሰ ንወይኖም ረኺቦም ዘዘራርቦም ኮይኖም ብቐንዱ ኣብ 4 ጉዳያት ከም ዝተዘራርቡ ዝተሰምዐ ኮይኑ ኣብ ጉዳይ በጀትን ነዳድን ምምላስ ተመዛበልቲ ፕሮጀክት ማይ ከተማ መቐለን ጉዳይ ጸጥታን ብምዝራብ ኣብ ስምምዕ ተበፂሑ ተባሂሉ ኣሎ። ይኹን እምበር ክልቲኦም መራሕቲ ተስማዕሚዖም ዝተባሃሉ ዝርዝር ሓበሬታ ዝወፀ ነገር የለን። ቀዳማይ ሚኒስትር አብይ አሕመድ ግና ንጀነራል ታደሰ ንዕጡቕ ሓይሊ ፋኖ ስልጠናን ዕጥቅን ትሕግዙ ኢኹም፣ እዚ ድማ ንፈልጦ ኢና፣ ምስ ኤርትራ ዘለኩም ርክብ እውን ኣያቋረፀን፣ እዚ ድማ መረዳእታ ኣለኒ ከም ዝበልዎም ተሰሚዑ ኣሎ። ጉዳይ በጀት ዝምልከት ንኽልቀቕ ንባንኪ ንግድን ሚኒስትር ገንዘብን ስለ ዝነገርክዎም ክለቅዎ እዮም፣ ጉዳይ ወለድ ልቓሕ ነጋዶ ሓዊሱ ከይድኩም ምስኦም ተዘራረቡ ብምባል ኣነ ከልካልን ውሃብን የዛ ዓይነቱ መልእኽቲ ከም ዘመሓላለፉሎም እውን ተፈሊጡ ኣሎ። ህወሓት መንግስቲ ፌደራል ተዳኺሙ እዩ፣ ሰራዊት ኢትዮጵያ ተመናሚኑ እዩ ዝብል ገምጋም እዩ ዘለዎም። እንተኾነ ግና ኣነ ዝርአን ዘይርአን ዓቕሚ ኣለኒ፣ ካብዚ ጉጉይ ገምጋም ውፁእ ዝብል ሓሳብ ከም ዝሃቡ እውን ተፈሊጡ ኣሎ። ጸላኢ ምስ ዝብለኒ ህወሓት ኣይዘራረብን ብምባል ኣፍ ደገ ቤተ መንግስቲ 4 ኪሎ ንኸይረግፁ ዝተገበሩ ኣባላት ካቢነ ጊዜያዊ ምምሕዳር ትግራይ ምስ ፊልድ ማርሻል ብርሃኑ ጁላ ዝተረኸቡ እንትኾኑ ብቐንዱ ኣብ ምፍጻም ስምምዕ ፕሪቶርያን ኣንጸላልዩ ዘሎ ኩናትን ዝምልከት እዩ ነይሩ። ብወገን ትግራይ ንኩናት ዝግበር ምድላው ኮነ ሓሳብ ከምዘየለም እኳ ዳኣስ ምእንተ ሰላም ህዝቢ ትግራይ ካብ መጠን ልላዕሊ መስዋዕቲ ይኸፍል ምህላው ዝገለጹ ልኡኻት ትግራይ ፊልድ ማርሻል ብርሃኑ ጁላ ዝሃብዎ መልሲ ግና ነቲ ብኣብይ አሕመድ ኣብ ፓርላማ ዝተዛረብዎ ዝደግም ነይሩ ተባሂሉ። ፕሪቶርያ ኣይትበሉ፣ ፕሪቶርያ ረስዕዎም፣ ንፕሪቶርያ ትጥሕስዎ ዘለኹም እኮ ንስኻትኩም ኢኹም ብምባል ነቲ ቀዳማይ ሚኒስትር ኣብ ፓርላማ ተረኺቦም ፕሪቶርያ ኣነስ ረሲዑ እየ፣ ውዕሊ ፕሪቶርያ ዝፈርሞ እኮ ጌታቸው ረዳ፣ ጀነራል ጻድቃንን ኣሰፋ ኣብርሃን እዮም፣ ንሳቶም ድማ ምሳይ ኣለዉ፣ ንሳቶም ዝነግሩ ንኻሊእ እዩ፣ ንውዕሊ ፕሪቶርያ ዘይፈልጥ ሰብ ግና ውዕሊ ፕሪቶርያ ይፈፀም ክብል ይስማዕ፣ እዚ ድማ ዝወለደት እያ እንተላስ ዝሓቆፈት ኣዶ ይመስላ ዝዓይነቱ እዩ ምባሎም ዝዝከር እዩ። ልኡኽ ትግራይ ምስ ኣመራርሓ ትካላት ፋይናንስ መንግስቲ ፌደራል ዘተየ እንትኸውን ብቐንዱ ምስ ኣመራርሓ ባንክታት ንግዲ ኢትዮጵያ ወጋገንን ኣንበሳን ኣብ ዙርያ ደገፍ ፋይናንስ ከም ዝዘተዩ፣ እዚ ድማ ኣብ ትግራይ ጋጢሙ ዘሎ ሕፅረት ጥረ ገንዘብ ካብ ሃገራዊ ባንኪ ኢትዮጵያ ዝወሃብ ልቓሕ ብዛዕባ ወለድ ልቓሕ ሰብ ሃፍቲ ትግራይ ዝምልከቱ ጉዳያት ሕቶ ከም ዘልዕሉን ተፈሊጡ ኣሎ። ማሕበረሰብ ንግዲ ትግራይ ብሰንኪ ዝተፈፀመ ፅንተታዊ ኩናት ዝተፈጠረ ውህሉል ዕዳን ወለድን ንህልው ኩነታት ትግራይ ዘይተረድአ ንኽተግብር ዝወፀ ቅፅዓትን ከምኡ እውን ብዛዕባ መማሓየሻ ኣዋጅ ግብሪ 1397
95 እዝባር 2017 ካልኦት ተዛመድቲ ደንብታትን መሰረት ገይሩ ዘጋጥሞ ዘሎ ጸገም ከም ኣጀንዳ ከም ዝተለዓለ እቲ ዝወጽእ ሓበሬታ የመልክት። ብሰንኪ ኩናት ዝደቐቐ ቁጠባት ትግራይ ንምንቕቓሕን ዝተፈጠረ ሰፊሕ ስራሕ ኣልቦነት ንምቅላልን ባንኪ ንግዲ ኢትዮጵያ ንዘፈራት ኢንቨስትመንትን ኮንስትራክሽን ዝተጠናኸፈ ፋይናንሳዊ ደገፍ ክገብር ፕረዚደንት ታደሰ ምሕታቶም እቲ ባንኪ ኣብ ማሕበራዊ ሚድያ ኣብ ዘውፅኦ ሓበሬታ ኣረዲኦሎም። ኣብ ትግራይ ብማሕበር ዝተወደቡ ልዕሊ 60,000 ደለይቲ መንበሪ ገዛ ከም ዘለዉ ዝገለጹ ምክትል ፕረዚደንት ጊዜያዊ ምምሕዳር ትግራይ ኣይተ ኣማኑኤል ኣሰፋ ባንኪ ንግዲ ኢትዮጵያ እተን ማሕበራት ገዛ ዝሰርሓሉ ዕድል ልቓሕ ንኸመቻቸወለን ምሕታቶም እውን ተፈሊጡ። ይኹን እምበር እቲ ባንኪ ኣብ ትግራይ ንዝለዓሉ ሕቶታት ቅልጡፍ ምላሽ ንምሃብ ምስ ጊዜያዊ ምምሕዳር ብቐረባ ከም ዝሰርሕ ካብ ምግላጽ ሓሊፉ ምስ ዕዳን ልቓሕን ሰብ ሃፍትን ልቓሕ ንማሕበራትን ካልኦትን ዝተለዓሉ ሕቶታት ዝሃቦ ግልፂ መልሲ ዛጊድ ዝተባሃለ ነገር የለን። ካብዚ ብተወሳኺ ፕረዚደንት ታደሰ ምስ ኣምባሳደራት ህወሓት ተመዛበልቲ ንውድብ ንሰራዊት ገለ እናበለ መዋጮ የገድድ እዩ ካፍታ ዝረኸብዋ ንእሽተይ እውን ዝምንጥል ስርዓት ህወሓት ማለት ሶ ተመዛበልቲ ንህወሓት ከዋፁ ይግደዱ እዮም ማለት እዩ እናተገደዱ ጸኒሖም እዮም እዚ ብተፈላለየ መንገዲ ኣብ ተፈላለየ እዋን ገሊጽናዮ ኢና ኣብዚ ግን ሓደ ኣብነት ተጠቅስ ፍላይ ኣብ ሽረ ዘጋጥም ሓደ ተመዛባሊ መራሒ 6 ስድራ እዩ ክፈል ኢሎም መዋጮ ኣይ ሓነ ኣባል ውድቡን ኣይኮንኩን ካልኣይ ድማ ዓቕሚ የብለይ ኢልዎም ማለት እዩ ታየም ገይሮም ንሱ ትወሃቦ ሰብኣዊ ሓገዝ ቀለብ ስለዘይተኣኽሎ ንስራሕ ምስ ስድሮ ዝወፀሉ እታ ዝነበረላ ዝሰፍረላ ዝነበረ ገዛ ኣፍሪሶም እታ ኬንዳ ኣፍሪሶም ኣባይሮም ንውድብ መዋጮ ስለዘይከፈለ ጥራሕ ማለት እዩ ኣይከፍልን ዓቕሚ እውን የብለይን ኣባል ውድብ እውን ኣይኮንኩን ኣይምልከተንን ስለዝበለ ጥራሕ ሶ ህወሓት መሪሕነት ህወሓት ከምዚ ዝበለ ጭካነ ዝፍፅም ኣብ ልዕሊ ተመዛበልትና ናይ ተመዛበልትና ሕቶ ከይምለስ ምዕጋቱ ከይኣክል ኣፍታ ዝዕቐቡላ ናይ ተመዛበልቲ ማእኸል እውን ብሰላም ከይነው ፀገመም ክኢሎም ከይነው ከምዚ ዝበለ ዕንቅፋት ይፍጠር ኣሎ ከምዚ ዝበለ ዕንቅፋት ጥራሕ ኣይኮነን ሓደገኛ ጨካን ተግባር ይፍጸም ኣሎ ማለት እዩ ዞ ተመዛበልትና ኣብ ከቢድ ሓደጋ እዮም ዘለዉ ኩላትና ከም ተጋሩ ከም ፖለቲካዊ ሓይልታት ድማ ብፍላይ ቅድሚያ ሂብና ክንሰርሐሉ ዘለና ምውሓስ ምርጋፅን ግዝኣታዊ ሓድነትን ኢሉ እውን ተመዛበልቲ ብቕልጡፍ ናብ ቤቶም ናብ መረበቶም ክምለሱ ኣለዎ ካልእ ምስ ብተደጋጋሚ ከም ሳልሳይ ወያነ ንገልጾ ጉዳይ ተመዛበልቲ እዩ ተመዛበልትና ዝሓለፈ 5 ዓመት ኣብ መከራ ኣለዉ ኣብ ፀሓይ ኣብ ቁሪ ኣለዉ ኣብ ጥሜት ኣለዉ ምናልባት ከም ኣብ ትግራይ ሓደ ዓብዪ ኣጀንዳ ክኸውን ዘለዎን ቁልጡፍ ፍታሕ ዘልዮን ምስ ተመዛበልቲ ተሓሒዙ ዘሎ ጉዳይ እዩ ልዕሊ 1 ሚልዮን ተመዛባሊ ኣብ መከራ ኣለዉ ንዝሓለፈ 5 ዓመት ማለት እዩ ሶ እዚ ጉዳይ እዚ ከም ውድብ ትኩረት ጌርና ንሰርሐሉ እዩ ስትል ግን ፀገም ኣይተፈትሐን ከም ፀገማት ሓደ ብፍላይ ካብ ቀረባ ግዜ ጀሚሩ ናብ ሰብኣዊ ሓገዝ ናብ ሓደ እናተቆራረፀ ይመፅእ ኣሎ ከም ውፅኢቱ ኣብ ዝተፈላለዩ መዕቀዊ ማእከላት ዘለዉ ተመዛበልቲ ንሓደጋ ጥሜት ተቃሊዖም ኣሎ ንኣብነት ኣብ ዝቀረባ ኣብ ሕፃፅ ብጥሜት ንሓደጋ ሞት ተቃልዑ ተመዛበልቲ ኣለዉ ኦፍ ኮርስ ኣብ ሕፃፅ ይኹን ኣብ ካልኦት መዕቀዊ ማእከላት ተመዛበልቲ ዓቂቦም ዘለዉ ማእከላት ንዝሓለፈ 5 ዓመት ብጥሜት ዝሞቱ ብጣዕሚ ብዙሓት ዜጋታት ኣለዉ ንኣብነት ከም ሓደ ኣብነት ናይ ሕፃፅ እንድሕር ርኢና ኮይና ኣብ ዝሓለፈ 4 ዓመት ካብ 2014 ክሳብ ሕዚ 331 ተመዛበልቲ ህይወቶም ሲኢኖም ኣለዉ ብሕማም ብጥሜት 331 ዜጋታት ኣብ ሕፃፅ መዕቀዊ ማእከላት
14,000 ከባቢ ተመዛበልቲ ኣለዉ ካብኣቶም 331 ሰብ ስኢና ኣለና ማለት እዩ ሶ ክንደይ ፐርሰንት ንስእን ከም ዘለና ትሒሳብ ክሰርሕዎ ትኽእሉ ኢኹም 331 4 ዓመት ኣብ ዘይመልእ ምስኣን ማለት በብ4 መዓልቶስ ሓደ ሰብ ንስእን ኣለና ማለት እዩ ሶ ተመሳሳሊ ካልኦት መዕቆቢ ማእከላት እውን ተመሳሳሊ ትሬንድ ኣሎ ሶ በብግዚኡ በብመዓልቱ ብዙሕ ወገንና ኢና ንስእን ዘለና ብጥሜት ብሕማም ኤንድ ምስኡ ተዛሚዶም ዘለዉ ካልኦት ምክንያታት ሶ እዚ ነገር እዚ ቁልጡፍ ፍታሕ እንድሕር ዘይተዋሃቢሉ ኮይኑ ናይ ተመዛበልትና ብፍላይ ካብ ምዕራብ ትግራይ ተመዛበልትና ህይወት ኣብ ሓደጋ እዩ ኣብ ሱዳን ዘለው መዕቆቢ ማእከላት ዘለው ዝሓልፍዎ ዘለው መከራ ዝፍለጥ እዩ ውሕጂ ኣትዎም ውሕጂ ውሰዱ ትዘለውዎ ቦታ ይቃፀል ብጥሜት ይሳቀዩ ብሰኣን መድሓኒት ህይወቶም ይስእኑ ኩሉ ሻዕ ኣብ ፐርፔቹዋል ዝኾነ ናይ ድሕንነትን ናይ ፀጥታን ስጋኣት እዮም ዝነብሩ ምክንያቱ ተዓዲ ኣብ ኩናት ስለ ዘላ ሰብዓ ካሬ ኣብዚ ኣብ መቐለ ዘለው ተመዛበልቲ ዝሓልፍዎ ዘለው መከራ ኩላህና ንፈልጦ ኢና ካልእ ተሪፉ ተመዛበልቲ ብዝብኢ ዝውልዕሉ ኩነታት እዩ ተፈጢሩ ማለት እንስሳ ዘገዳምስ ናይ ሰባት ሓደጋ ዝኾነሉ ዘመን ነዊሕ እዩ ሓሊፉ እዩ ኣብዚ እዋን እዚ እንስሳ ዘገዳም ናይ ሰባት ሓደጋ ዝኾነሉ ኣብ ትግራይ ጥራሕ እዩ ዝመስለኒ ሶ ዘይጋታትና ተመዛበልትና ብዝብኢ ይውልዕ ኣለዉ ክሳብ ዝቐረበ እዋን ተመሳሳሊ ሓደጋ ተፈጢሩ እዩ ማለት እዩ ኣብ ሰብዓ ካሬ ከባቢ ንምንታይ ዘይንዳለ ምርጫ ትፒኤልኤፍ ተተኸሊኡስ ንሕና ምርጫ ይንሳተፍን ኢልና ዲና ክነኽርምብጥ ኖ ካሊእ መንገዲ ኢና ኢኖቬቲቭ ዝኾነ መንገዲ ኢና ክንሳተፍ ዘለና ኢኖቬቲቭ ሕዚ ሕወሓት ዘይምረፅ ተኮይኑ ሕወሓት ተኸልኪሉ እንተኮይኑ ካብ መረፃ ካሊእ መንገዲ ክድል ኣሎ ህዝቢ ዝሳተፈሉ ህዝቢ ሕወሓት እየ ዝመረፅ ኢሉ ቦይኮት ክገብሮ የብሉ እቲ ምርጫ ክሳተፈሉ ኣብቲ ምርጫ ናይ ባዕልና መንግስቲ ዘለና ግዜያዊ መንግስቲ 4 ኪሎ ዝመደበልና ኣይንደልን እቲ ምርጫ ሪግድ ከይኸውን ከይስራቅ ክንዳለ ኣለና ከምልጠና ይብሉ እቲ ምርጫ ንዙይ ሓድነት ዘለና ትግራይስ ናይ ባዕላ መንግስቲ ሃልዋ እንተልና ባዕልና ዝመረፅ ናይ መንግስቲ ይልዋና 4 ኪሎ ጌታቸው ወዲ ወረደ ናበለ ወታደራት እንተይተረፉና ብወታደራይ ንግዛእን ፊኒሽድ እንታይ ላይና ብወታደር ንመራሕ ሲቪል መራሕ ኣመራርሓ እዩ ዘለያ ትግራይ የስ ከምኡ እየ ዝብል ሞተ እዚኣ ተኣኽለካ ድያ ወይስ ይኣኽለኒ እሺ ቴንክ ዩ ይቐኒለ